ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ራብዓይ መድረኽ ዙር ዞባ ማእከል ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብፌደሬሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ዙር ዞባ ማእከል ረቡዕ 23 ጥቅምቲ ብራብዓይ መድረኹ ኣብ መስመር ኣስመራ ማይደምነት በለዛ፣ ማይደምነት ኣስመራ ደቀምሓረ፣ ሕምብርቲ ኣስመራ ተኻይዱ። ኣብዛ መድረኽ ድማ ተቐዳደምቲ 149.6 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ኣብ ከባቢ ማይደምነት ሮቤል መሓሪ ሰምበል ናይ ውልቂ ተቐዳደምቲ ሳይሞን ሚካኤልን ናትናኤል ሚካኤልን ካብ ዓባይ ጉጅለ መሊቖም ኣብ ቅድሚት ቀዳመይቲ ጉጅለ መስሪቶም። ኣብ 24.7 ኪሎ ሜተር ኣብ ከባቢ እንዳሰገን ኣብ ዝነበረት ቀዳመይቲ ናይ ነጥቢ ቅጽበታዊ ውድድር ኣባል ጋንታ ሰምበል ሮቤል መሓሪ ቀዳማይ ኣትዩ 3 ነጥብን 3 ካልኢትን ናይ ግዜ መቖሽ ወሲዱ። ናይ ውልቂ ተቐዳደምቲ ሳይሞን ሚካኤል፣ ናትናኤል ሚካኤልን ድማ ኣሰሩ ብምስዓብ ካብ 2 ነጥብን 2 ካልኢትን ክሳብ 1 ነጥብን 1 ካልኢትን ናይ ግዜ መቖሽ ወሲዶም። እዞም ሰለስተ ተቐዳደምቲ ንደቀምሓረ ንምእታው ኣብ ዝጀመርዎ ጉዕዞ ኣብ ከባቢ ዝግብ ዓባይ ጉጅለ ተጎቢጦም። ኣብ ከባቢ ወቐርቲ ፊሊሞን መብራህቱ፣ ዳዊት ሳሙኤል፣ ዳንኤል ይሕደጎ ካብ ዓባይ ጉጅለ መሊቖም ደቀምሓረ በጺሖም ክሳብ ዝምለሱ ዓባይ ጉጅለ ከተርክቦም ኣይከኣለትን። ኣብ 71 ኪሎ ሜተር ኣብ ደቀምሓረ ኣብ ዝተኻየደት ካልኣይቲ ናይ ነጥቢ ቅጽበታዊ ውድድር ዳንኤል ይሕደጎ ብወልቂ ቀዳማይ ኣትዩ 3 ነጥብን 3 ካልኢትን ናይ ግዜ መቖሽ ወሲዱ። ዳዊት ሳሙኤል ተስፋ 2 ነጥብን 2 ካልኢትን ናይ ግዜ መቖሽሽ፣ ፊሊሞን መብራህቱ ተስፋ እውን 1 ነጥብን 1 ካልኢትን ናይ ግዜ መቖሽ ወሲዱ። እዛ ጉጅለ ብሎኮ ጎዳይፍ በጺሓ ኣንፈታ ናብ ሕምብርቲ ኣብ ዝገበረትሉ ኣርባዕተ ተቐዳደምቲ ኣስቤኮን ሜሮን ተሾመ ናይ ውልቂ ተቐዳዳማይን ኣርከብዋ። ፊሊሞን መብራህቱ ምስዛ ጉጅለ ክቕጽል ብዘይምኽኣሉ ቀዳመይቲ ጉጅለ ብኣርባዕተ ተቐዳደምቲ ሰምበል ተዓብሊላ ቁጽራ ናብ ሸውዓተ ኣበረኸት። ብነጥቢ ኣብ ዝግበር ዘሎ ውድድር ቀዳማይ ኮይኑ ዝመርሕ ዘሎ ሚልክያስ ማእከለ ኣስቤኮ ኣብ ከባቢ ክትሞ ወሊዕ ብሽክለታ ኣባላሽዩ ካብ ቀዳመይቲ ጉጅለ ተሪፉ። ኣብ 126.6 ኪሎ ሜተር ኣብ ማይ ነፍሒ ኣብ ዝተኻየደት ሳልሰይቲ ናይ ነጥቢ ቅጽበታዊ ውድድር ኣባል ኣስቤኮ ኑር ኣሕመድ ዓብዱል ወሃብ ቀዳማይ ኣትዩ 3 ነጥብን 3 ካልኢትን ናይ ግዜ መቖሽ ወሲዱ። ዳንኤል ይሕደጎ ብውልቂ፣ ዓወት ክብሮም ኣስቤኮ ድማ ኣሰሩ ስዒቦም ንዝተረፈ ነጥብን ናይ ግዜ መቖሽሽን ተማቒሎም። ቀዳመይቲ ጉጅለ ዓባይ ጉጅለ ከየርከበታ ሕምብርቲ ተጠውያ ኣብ መዛዘሚ ቦታ ቦሎኮ ጎዳይፍ በጺሓ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ድማ ገዲምን ምኩርን ተቐዳዳማይ ኣዝዩ ሓያልን በዳህን ውድድር ተኻይዱ። በዚ መሰረት ድማ ቀዳማይ ኮይኑ ዝተዓወተ ቁጽሪ 157 ሜሮን ተሸመ ብውልቂ። ሞራል ባተራ ሜሮን ተሸመ ኣዝዩ ሓያል ውድድር እዩ ከርእየና ውዒሉ። ካልኣይ ኮይኑ ዝተዓወተ ቁጽሪ 12 ኑር ኣሕመድ ኣስቤኮ። ሳልሳይ ቁጽሪ 148 ዳንኤል ይሕደጎ ብውልቂ። ራብዓይ ቁጽሪ 130 ዳዊት ሳሙኤል ካብ ተስፋ። ሓምሻይ ቁጽሪ 20 ናታን መድሃኔ ኣስቤኮ። ሻድሻይ ቁጽሪ 18 ዓወት ክብሮም ኣስቤኮ። ሻብዓይ ቁጽሪ 23 ናሆም መኮንን ካብ ኤሪተል። ሻምናይ ቁጽሪ 14 ሚልክያስ ማእከለ ኣስቤኮ። ታሽዓይ ቁጽሪ 36 ተመስገን ክብሮም ካብ ደንደን። ዓስራይ ቁጽሪ 31 ዓወት ኣማን ካብ ደንደን ኮይኖም ተዓዊቶም ኣለዉ። በዚ መሰረት ተኻይዶም ኣብ ዘለዉ ኣርባዕተ መድረኻት ኣባል ኣስቤኮ ናታን መድሃኔ ብ14 ሰዓትን 15 ደቂቕን 6 ካልኢትን መሪሕነት ዙር ዞባ ማእከል ዓቂቡ ኣሎ። ኣባል ኣስቤኮ ኑር ኣሕመድ ዓብዱል ወሃብ ብ3 ደቂቕን 29 ካልኢትን ድሒሩ ካልኣይ፣ ዓወት ክብሮም ኣስቤኮ ብ3 ደቂቕን 40 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብልዕሊ 4 ደቓይቕ ድሒሮም ድማ ሚልክያስ ማእከለ ኣስቤኮ፣ ሄብሮን ብርሃነ ሰምበል፣ ህያብ ሃብቶም ብውልቂ፣ ዓወት ኣማን ደንደን፣ ዳንኤል ይሕደጎ ብውልቂ፣ ኣኽሊሉ ኣተሽም ደንደን፣ ፊሊሞን ፍስሃጽዮን ደንደን ድማ ካብ ራብዓይ ክሳብ 10ይ ተርታ ሒዞም ኣለዉ። ኣርባዕተ ተቐዳደምቲ ኣስቤኮ ማለት ናታን መድሃኔ፣ ኑር ኣሕመድ ዓብዱል ወሃብ፣ ዓወት ክብሮም፣ ሚልክያስ ማእከለን ቀዳሞት ኣርባዕተ መራሕቲ ናይዚ ውድድር ክኾኑ በቒዖም ብምህላዎም ድማ ኣስቤኮ ኣብዚ ውድድር ፍሉይ ብቕዓትን ቁመናን ትረአ ከም ዘላ ህያው ምስክር እዩ። ኣብ ናይ ዓቐብ ናታን መድሃኔ ኣስቤኮ ብ10 ነጥቢ ኣንበሳ ዓቐብ ዙር ዞባ ማእከል ኮይኑ ይቕጽል ኣሎ። ኢሳያስ ውሄበ ኤሪተል ብ8 ነጥቢ ካልኣይ፣ ሄብሮን ብርሃነ ሰምበል ብ6 ነጥቢ ሳልሳይ፣ ሳሙኤል ሃብቶም ዓወት ብ4 ነጥቢ ራብዓይ፣ ዓወት ክብሮምን ሚልክያስ ማእከልን ካብ ጋንታ ኣስቤኮ ድማ ብማዕረ ብማዕረ ሰለስተ ነጥቢ ሓምሻይን ሻድሻይን ተርታ ሒዞም ኣለዉ። ብነጥቢ ኣባል ኣስቤኮ ሚልክያስ ማእከለ ብ26 ነጥቢ መሪሕነቱ ዓቂቡ ወጺኡ። ኣባል ኣስቤኮ ኑር ኣሕመድ ዓብዱልውሃብ ብ25 ነጥቢ ካልኣይ፣ ሜሮን ተሾመ ብውልቂ ብ20 ነጥቢ ሳልሳይ፣ ናታን መድሃኔ ኣስቤኮ ብ18 ነጥቢ ራብዓይ፣ ዳንኤል ይሕደጎ ብውልቂ ድማ ብ15 ነጥቢ ሓሙሻይ ተርታ ሒዙ ኣሎ። ብጋንታ ኣስቤኮ ብ42 ሰዓትን 49 ደቂቕን 21 ካልኢትን ቀዳመይቲ ኮይና ትመርሕ ኣላ። ደንደን ብ13 ደቂቕን 29 ካልኢትን ድሒራ ትኽተላ። ሰምበል ብ46 ደቂቕን 4 ካልኢትን ድሒራ ሳልሳይ ተርታ ሒዛ ኣላ። ኣብ ተመሳሳሊ ዕለት ኣብ ሰዓታት ድሕሪ ቀትሪ ተቐዳደምቲ ደቂ ኣንስትዮ እውን ኣብ መስመር ኣስመራ ማይደምነት በለዛ፣ ማይደምነት ኣስመራ ሕምብርቲ ኣስመራ 82.4 ኪሎ ሜተር ዝርሕቀት ውድድረን ኣካይደን። ዓባይ ጉጅለ ዝኾነ መጥቃዕቲ ከየተኣነገደት እያ ብሓባር ክትጓዓዝ ውዒላ። ኣብ 47.9 ኪሎ ሜተር ኣብ ዓሻ ጎልጎል ኣብ ዝተኻየደት ቀዳመይቲ ናይ ነጥቢ ቅጽበታዊ ውድድር ፌቨን ሃይለ ሰራዊር ሳዋ ንብርኽቲ ፍስሃየ ጋላ ነፍሕን ሮምና ጉዕሽ ደንደን ኣኸቲላ ቀዳመይቲ ኮይና ሕንጻጽ ረጊጻ ሰለስተ ነጥብን ሰለስተ ካልኢትን ናይ ግዜ መቑሽሽ ከሲባ። ብርኽቲ ፍስሃየን ሮምና ጉዕሽን ድማ ንዝተረፈ ነጥብን ናይ ካልኢት መቑሽሽን ተመቒለን። ኣብ 65.5 ኪሎ ሜተር ኣብ ባርዳብ ዝተኻየደት ካልኣይቲ ናይ ነጥቢ ቅጽበታዊ ውድድር ሳሮን ተኽለ ዓራ ቀዳመይቲ ብምዃን ሰለስተ ነጥብን ሰለስተ ካልኢትን ናይ ግዜ መቑሽሽ ወሲዳ። ሮዚና ብርሃነ ዓራ ክልተ ነጥብን ክልተ ካልኢትን ናይ ግዜ መቑሽሽ፣ ሲዶን ሃብቶም ሰራየር ሳዋ ሓንቲ ነጥብን ሓንቲ ካልኢትን ናይ ግዜ መቑሽሽ ወሲደን። ኣብ መወዳእታ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ሮምና ጉዕሽ ደንደን ኣብ ሰዓት 33.4 ኪሎ ሜትር እናረገጸት ንውድድራ ብ2 ሰዓትን 27 ደቂቕን 51 ካልኢትን ብምዝዛም ዕውቲ ራብዓይ መድረኽ ዙር ዞባ ማእከል ኮይና። ብርኽቲ ፍስሃየ ጋላ ነፍሕን ፌቨን ሃይለ ሰራየር ሳዋን ድማ ካልኣይን ሳልሳይን ተርታ ሒዘን ሕንጻጽ ረጊጸን። ናርዶስ ጸጋይ ደቡብ፣ ሮዚና ብርሃነ ዓራግ፣ በቲኤል እስጢፋኖስ ጋላ ነፍሒ፣ ኤልዳና በረኸት ደንደን፣ ሲዶን ሃብቶም ሰራየር ሳዋ፣ ራሄል ዑቕባይ ዓራግን ሞናሊዛ ኣርኣያ ደቡብን ድማ ካብ ራብዓይ ክሳብ 10ይ ተርታ ሒዘን ሕንጻጽ ረጊጸን። ብውሉል ግዜ ሞናሊዛ ኣርኣያ ደቡብ ብ10 ሰዓትን 54 ደቂቕን 30 ካልኢትን መሪሕነት ዓቂባ። ሮምና ጉዕሽ ደንደን ብ11 ካልኢታት ድሒራ ካልኣይቲ፣ ናርዶስ ጸጋይ ደቡብ ብ20 ካልኢታት ድሒራ ሳልሳይ ተርታ ሒዛ ትስዕበን። ፌቨን ሃይለ ሰራየር ሳዋ፣ ብርኽቲ ፍስሃየ ጋላ ነፍሒ፣ ሚለና ያፌት ደንደን፣ በቲኤል እስጢፋኖስ ጋላ ነፍሒ፣ ሲዶን ሃብቶም ሰራየር ሳዋ፣ ራሄል ዑቕባይ ዓራግ፣ ራሄል ዘርእሰናይ ደንደን ድማ ካብ ራብዓይ ክሳብ 10ይ ተርታ ሓዚኦንኦ ዝርከባ ተቐዳደምቲ እየን። ብነጥቢ ሮምና ጉዕሽ ደንደን ብ31 ነጥቢ ቀዳመይቲ፣ ናርዶስ ጸጋይ ደቡብ ብ23 ነጥቢ ካልኣይቲ፣ ብርኽቲ ፍስሃየ ጋላ ነፍሒ ብ22 ነጥቢ ሳልሰይቲ፣ ፌቨን ሃይለ ሰራየር ሳዋ ብ20 ነጥቢ ራብዐይቲ፣ ሮዚና ብርሃነ ዓራግ ድማ ብ18 ነጥቢ ሓሙሻይ ተርታ ሒዛ ኣላ። ኣባል ጋንታ ጋላ ነፍሒ ብርኽቲ ፍስሃየ መሪሕነት ኣንበሳ ዓቐብ ናይዚ ውድድር ዓቂባ ወጺኣ። ብጋንታ ደንደን ብ32 ሰዓትን 45 ደቂቕን 51 ካልኢትን ቀዳመይቲ ኮይና ትመርሕ ኣላ። ደቡብ ብሽዱሽተ ካልኢታት ድሒራ ትስዕባ። ዓራግ ብክልተ ደቂቕን ሸሞንተ ካልኢትን ድሒራ ሳልሳይ ተርታ ሒዛ ኣላ። ዙር ዞባ ማእከል ሓሙስ 24 ጥቅምቲ ብሓሙሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ደቂ ተባዕትዮ መስመር ኣስመራ ጋሕቴላይ መትከል ኣብዮት ኣስመራ ዝዝርጋሕ 147 ኪሎ ሜተር ዝርሕቀት ውድድር ከካይድ እዮም። ኣብዛ መድረኽ ድማ ተቐዳደምቲ ኣርባዕተ ናይ ክልተን ሓደን ካታጎሪ መለክዒ ዘለዎ ናይ ዓቐብ ውድድራት ተሰሪዐናሎም ኣለዋ። ደቂ ኣንስትዮ ድማ ኣብ ሰዓታት ድሕሪ ቀትሪ መስመር ኣስመራ ጊንዳዕ ኣስመራ 86.2 ኪሎ ሜተር ዝርሕቀት ውድድር ከካይዳ እየን። ደቂ ኣንስትዮ እውን ኣብዛ መድረኽ ናይ ክልተን ሓደን ካታጎሪ መለክዒ ዘለዎ ሰለስተ ናይ ዓቐብ ውድድራት ተሰሪዑለን ይርከብ። ኣብ መወዳእታ ተወሳኺ ዜና። ኣብ ክራማት ተኸፊቱ ኣብ ዝነበረ መስኮት ምስግጋር ተጻወትቲ ካብ ፉልሃም ናብ ባየር ሙኒኽ ድሕሪ ምስግጋሩ ዛጊት እኹል ናይ ጸወታ ግዜ ክረክብ ዘይከኣለ ዘሎ ፖርቹጋላዊ ኣከፋፋሊ ፓልሂና ሓደ ካብቶም ሓደጋ ፍትሕ ኣንጸላልይዎም ዘሎ ተጻወትቲ ኩዕሶ እግሪ እዩ። ፓልሂና ምስታ ኣብ ዓውዲ ሙዚቃ ልዑል ኣፍልጦ ዝረኸበት ሙዚቀኛ ፓትሪሻ ፓልሃሬስ ተባቲኹ ጉዳዮም ኣብ ኣደባባይ ወጺኡ ምህላው ተገሊጹ። ኣካል ናይቲ ፍትሕ ስምምዖም ድማ ፓልሂና ነቲ ቅድሚ ክልተ ዓመታት ዝተወልደ ፍረ ብርኮም ወዱ ወርሓዊ 500 ኤሮ ቀለብ ቆልዓ ተቖራጽ ክገብር ድሕሪ ምውሳኑ ካብ ብዙሓት ወገናት ተቓውሞታት ገጢምዎ ኣሎ። እቲ ዝገጥሞ ዘሎ ተቓውሞታት ድማ ወርሓዊ 1 ሚልዮን ዝወስድ ኣቦ ከመይ ኣቢሉ እዩ ንውላዱ 500 ኤሮ ጥራይ ተቖራጽ ዝኸፍል ዝብል እዩ። ፓሊና ንወዱ ብዝገበረሉ 500 ኤሮ ተቖራጽ ዘይተሓጎሱ ስድራ ቤት በዓልቲ ቤቱ ድማ ከም ዝስዕብ መልእኽቲ ኣብ ገጻት ማሕበራዊ መራኸቢታት ጠቂዖም። ኣብ መግለጺኦም፣ ሓደ ወርሓዊ 1 ሚልዮን ኤሮ ዝኸፍል ተጻዋታይ ተዋሳኣታይ ንውላዱ 500 ኤሮ ወርሓዊ ተቖራጺ ክገብር ምውሳኑ ንብዙሓት ኣስደምዲሙ እዩ። ብፍላይ ድማ እታ ወላዲት መዓስ ናብ ስራሕ ከም እትምለስ ዘይትፈልጥ ምዃና። ከም ዝመስለና መብዛሕትኦም ወለዲ ውላዶም ብጽቡቕ ክዓብየሎምን ዝርካቦም ነጋጊፎም እዮም ጥዕንኡን ናብርኡን ዝሕልውሉ። ገለ ወለዲ ድማ ኣለዉ መሃይኦም 1% ናይ ፓሪና ዘይበጽሕ ክንሱ ልዕሊ እቲ ንሱ ሰሊዕዎ ዘሎ ቀለብ ቆልዓ ዝኸፍሉ ክብሉ ብተግባራት ፓሊና ከም ዝሓነኹ ገሊጾም። ነዚ ጉዳይ ካብቲ ኣገራሚ ገይርዎ ዝርከብ ድማ ፓትሪሻ ፓልሄራስ ካብ ፓሊና ዝተጸንሰ ካልኣይ ቆልዓ ኣብ ማህጸና ጼራ ምህላዋ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።